ኣርእስተ ዜና። ሳልሳይ ቤት ምኽሪ ከተማ ኣዲስ ኣበባ ራብዓይ ዓመት ዘመን ስራሕ ራብዓይ ስሩዕ ጉባኤ ምክያድ ጀሚሩ። ቀዳማይ ሚኒስትር ኣብይ ኣሕመድ ኣብ መበል 17 ጉባኤ መራሕቲ ሃገራት ብሪክስ ዕዉት ተሳትፎ ከም ዝነበሮም ግልጋሎት ኮሚኒኬሽን መንግስቲ ገሊጹ። ካብ ዜና ወጻኢ፣ ፕሬዚዳንት ትራምፕ ብኔቶ ኣቢሎም ንዩክሬን መሳርሒ ኲናት ንምልኣኽ ከም ዝተስማዕምዑ ኣፍሊጦም። ሰላም ጥዕና ሃበለይ ዝኸበርኩም ተመልከትቲ፣ ከመይ ተምስዩ? ልክዕ ሰዓት 1 ኮይኑ ከምቲ ልሙድ ነዚ ሰዓት ዝሓዝናዮም ዜናታት ሒዘ መፅየ ኣለኹ። ዜናታት እንዳመራሕኩ ምሳኹም ፀንሕ ኣነ ብርሃን ፍስሃየ። ፈለማ ብሓፀርቲ ዜናታት ክንጅምር። ፕሬዚዳንት ታዬ ኣጽቀሥላሴ ሎሚ ኣብ ፕሮጀክት ጫካ ተረኺቦም መርሃ ግብሪ ተኸላ ፈልሲ ኣሳሊጦም። ፕሬዚዳንት ታዬ ዘካየድዎ መርሃ ግብሪ ተኸላ ፈልሲ ምስ ሰራሕተኛታትን ኣመራርሓን ቤት ጽሕፈት ፕሬዚዳንት ብምዃን እዩ። መርሃ ግብሪ ሓምለዋይ ኣሰር ብርክት ዝበሉ ረብሓታት ከም ዝተረኸብሉ ብምግላጽ፣ ስርዓተ ምህዳር ዝባደመ ከባቢ ንክሕደስን ንክልምልምን እናተገብረ ከም ዝርከብ ፕሬዚዳንት ታዬ ኣጽቀሥላሴ ተዛሪቦም ኣለዉ። ሎም ዘበን ብምትካል ምንስዕራር ብዝብል መሪሕ ሓሳብ መርሃ ግብሪ ሓምለዋይ ኣሰር እናተኻየደ እንትኸውን፣ ኣብ መላእ ኢትዮጵያ ፈልሲ እናተተኸለ ይርከብ። ሳልሳይ ቤት ምኽሪ ከተማ ኣዲስ ኣበባ ራብዓይ ዓመት ዘመን ስራሕ ራብዓይ ስሩዕ ጉባኤ ምክያድ ጀሚሩ ኣሎ። ኣብቲ ጉባኤ ጸብጻብ ኣፈጻጽማ ስራሕ ባጀት ዓመት 2017 ኣብ ኣንፈታት ትልሚ 2018 ዓመተ ምህረትን ምምሕዳር ኣዲስ ኣበባ ጠመተ ከም ዝገብር እዩ ተገሊጹ ዘሎ። ጸብጻብ ኣፈጻጽማ መደባት 2017 ዓመተ ምህረት ዋና ኦዲተር እቲ ምምሕዳር ጸብጻብ ኣፈጻጽማ ትልሚ ኣብያተ ፍርዲ እቲ ምምሕዳር ብምዝታይ ምጽዳቕ ዛዕባታት እቲ ጉባኤ ከም ዝኾኑ ተሓቢሩ ኣሎ። ብተወሳኺ ተግባር ስልጠና ፈጸምቲ ኣካላት ንምውሳን ዝወፀ ኣዋጅ ቁጽሪ 84/2016 ንምምሕያሽ ዝቐረበ ረቂቕ ኣዋጅን ናይቲ ምምሕዳር ረቂቕ ኣዋጅ ባጀት 2018 ከም ዝተየሉ ተገሊጹ ዘሎ። ኣብ መዛዘሚ እቲ ጉባኤ እቲ ቤት ምኽሪ ዝተፈላለዩ ሹመታት ከም ዘጽድቕ እውን ትጽቢት ተገቢሩ ኣሎ። ብተዛማዲ ዜና፣ ኣብ ኣዲስ ኣበባ 347 ግልጋሎታት ዲጂታላይዝ ብምግባር ቅርታ ክንክዩ ተገይሩ ክብላ ከንቲባ ኣዳነች ኣቤቤ ገሊጸን። ኣብቲ ጉባኤ ባጀት ዓመት 2017 እቲ ምምሕዳር ሪፖርት ኣፈጻጽማ ዘቕረባ እተን ከንቲባ፣ ኣብ ትካላት ዝርከቡ 347 ግልጋሎታት ዲጂታላይዝ ብምግባር ምንግልታዕ ተገልገልቲ ምልልስን ብምትራፍ ቅርታ ክንኪ ተገይሩ እዩ ኢለን። ብመንጽር ሰላምን ድሕነትን ተሳትፎ ሕብረተሰብ ንምጉልባት፣ ሰላም እቲ ከባቢ፣ ሓበራውነት ምትሕብባርን ብዝምልከት ልዕሊ 7.9 ሚልዮን ሕብረተሰብ ኣብ ምህናጽ ብደረጃ ሕብረተሰብ መድረኻት ዘተ ክሳተፉ ከም ዝተገብረ ገሊጸን ኣለዋ። ካብ ስምዒት ዝጸረየ ኣተሓሳስባን ተግባርን ፖለቲካ ንክሰርጽ ዘኽእል ስራሕቲ ኮሚኒኬሽንን ርክብ ህዝብን ተኻይዱ ክብሉ ሓላፊ ዓውዲ ርክብ ህዝብን ዓለም ለኸን ፓርቲ ብልጽግና ዶክተር ቢቂላ ሁሪሳ ገሊጾም ኣለዉ። ኣብ ዋና ቤት ዕዮ ፓርቲ ብልጽግና ገምጋም ኣፈጻጽማ መደባት በጀት ዓመት 2017 ርክብ ህዝብን ዓለም ለኸን ኣብ ከተማ ኣርባ ምንጭ የሳልጥ ኣሎ። ዶክተር ቢቂላ ሁሪሳ ዓውዲ ርክብ ህዝብን ኮሚኒኬሽንን ኢትዮጵያውነት ንክደምቕ ህብረ ብሔራዊ ሓድነት ክብ ንክብሉ ሰሪሑ እዩ ኢሎም። ብተወሳኺ ኣብ ውሽጢ ብዙህነት ዝደመቐት ኢትዮጵያ እናተጠናኸረት ንክትከይድ ከም ዝተሰርሐ እዮም ገሊጾም ዘለዉ። ስለ ዝኾነ እቲ ዓውዲ ነዚ ተግባሩ ኣጠናኺሩ ንክቕጽሎ ከም ዝግባእ ተዛሪቦም። መንገዲ ኣየር ኢትዮጵያ ናብ ሃኖይ ቬትናም ግልጋሎት በረራ መንገደኛታት ኣጀሚሩ። ኣብቲ ስነ ስርዓት መጀመሪ በረራ ዋና ፈጻሚ ስራሕ እቲ መንገዲ ኣየር ኣይተ መስፍን ጣሰው ሓዊሱ ሓለፍቲ ስራሕ መንግስቲ ዲፕሎማሰኛታትን ተረኺቦም ኣለዉ። ኣይተ መስፍን ጣሰው ኣብቲ እዋን ከም ዝገለጽዎ፣ እዚ ሓዱሽ ግልጋሎት በረራ መንገዲ ኣየር ኢትዮጵያ ንኣፍሪካ ምስ ዓለም ንምትእስሳር ዘለዎ ራእይ ካብ ምድጋፍ ሓሊፉ ምስ ደቡብ ኤስያ ዘለዎ ምትሕብባር ንምጥንኻር ዝሕግዝ እዩ ኢሎም። መንገዲ ኣየር ኢትዮጵያ ናብ ቬትናም ዝገብሮ ናይ መጀመርታ በረራ እንትኸውን፣ ሃኖይ ምስ ኣፍሪካ ዘለዋ ርክብ ብንግድን ቱሪዝምን ንምትእስሳር ከም ዘጠናኽር እውን ተገሊጹ ኣሎ። ማዕዲ ዜና ሕዚ እውን ይቕጽል ተመልከትቲ። ሕዚ ድማ ናብ ዝርዝር ዜናታት እየ ክሕልፈኩም። ኣብ ክልል ትግራይ ኣብ 32,000 ሄክታር መሬት 42,000 ፈልሲ ንምትካል ምድላዋት ከም ዝተወገነ ቢሮ ሕርሻን ሃፍቲ ተፈጥሮን እቲ ክልል ኣፍሊጡ ኣሎ። ልዕሊ 800 ቦታታት ተመሪጾም ከም ዝተዳለዉ ዝሓበረ እቲ ቢሮ፣ ካብ 8 ክሳብ 14 ሓምለ 2017 ዓመተ ምህረት ኣብቲ ክልል ምንባር ሓምለዋይ ልምዓት ብዕሊ ከም ዝሳለጥ ምክትል ሓላፊ ቢሮ ሕርሻን ሃፍቲ ተፈጥሮን እቲ ክልል ኣይተ ኣለም ብርሃን ሃሪፈዮ ንኢቲቪ ገሊጾም ኣለዉ። ኣባዲ ደመቀ ዝርዝር ኣለዎ። ብኹናት ሰሜን ኢትዮጵያ ጉድኣት ዝበጽሖ ልምዓት ደኒ ክልል ትግራይ ንምሕዋይን ናብ ዝሐሸ ብርኪ ንምምላስን ዝተፈላለዩ ምንቅስቓሳት ይግበሩ ምህላዎም ቢሮ ሕርሻን ሃፍቲ ተፈጥሮን እቲ ክልል ኣፍሊጡ። ድሕሪ ስምምዕ ሰላም ሃፍቲ ተፈጥሮ ክልል ትግራይ ዳግም ንምሕዋይ ኣንፈት ተቐሚጡ እናተሰርሐ ምጽንሑ ምኽትል ሓላፊ ቢሮ ሕርሻን ሃፍቲ ተፈጥሮን ኣይተ ኣለም ብርሃን ሃሪፈዮ ንኢቲቪ ብስልኪ ዝሓበሩ እንትኾኑ፣ ስራሕትታት ዕቀባ ማይን ሓመድን ልምዓት ደንን እናተሰርሐ ከም ዝጸንሐ ኣብሪሆም። ዘሎ ደኒ ምሕላው፣ ምኽላል መፋስስትን ደንታትን፣ ምትካልን ምዕባይን ደኒ፣ ምጥቃም ደንታትን ምቕራብ መማረፅታትን ዝብሉ ሓሙሽተ ኣንፈታት ብምሕንጻጽ እቲ ዘፈር እናተመርሐ ከም ዝጸንሐ ዝሓበሩ እቶም ምኽትል ሓላፊ ቢሮ፣ ብመዳይ እዚ መርሃ ግብሪ እዚ ዓመት ዕዉት ንምግባር ዝተፈላለዩ ቅድመ ምድላዋት ከም ዝተወገኑ ኣይተ ኣለም ብርሃን ሃሪፈዮ ንኢቲቪ ኣብ ዝሃብዎ መብርሂ ገሊጾም። እታወታት ዝምልከት ብዋናነት ዘርኢ፣ ፖሊቲን ቲዩብ፣ ካልኦት መሳርሕታት፣ ናይ ፈልሲ ጣብያ መሳርሕታት ምስ ምቕራብ ዝተኣሰር ሓደ ስራሕ ዝሰራሕናሉ ኩነታት ኣሎ። ካልኣይ ስልጠና ዝምልከት ብቐንዱ እዚ ስራሕ እዚ ዝመርሑ ሰብ ሞያታት፣ ፎርማናት፣ ቴክኒሻናት፣ ናይ ፈልሲ ጣብያ ሰራሕተኛታት ብውስን መንገዲ እውን እንተኾነ ኣብ ኣተሓሳስባኦም ኣብ ክእለቶም ዘለዉ ጉድለታት ክንምልእ ኣለና ዝብል ብሓደ ወገን ናይ ዓቕሚ ናይ ምዕባይ ስራሕቲ፣ ብካሊእ ወገን ፊዚካል እውን ብማቴርያል እውን ኢኩፕ ናይ ምግባር ስራሕቲ ንስራሕ ኢልና እሱ መሰረት ጌርና ስራሕና ዝመፀናሉ ኩነታት ኣሎ። ሳልሳይ መንገዲ እቲ ናይ ተኸላ ቦታ ምንፃር ዝምልከት እዩ። ስለዚ ፕላንቴሽን ሳይት እውን መረፃ ናይ ምክያድ ሳይንቲፊካል እውን ጂኦ ሪፈረንስ ዝኾነ መረዳእታ ከልወና ናይ ምግባር ስራሕ እናሰራሕና መፂና ኢና። ብራብዓይ ደረጃ እቲ ፈልሲ ብቑዕ ፈልሲ ናይ ምፍላስ ስራሕ እዩ። ብቑዕ ፈልሲ ናይ ምፍላስ ስራሕ ኣንፈት ጌርና ዘቐመጥናሉ ኩነታት ኣሎ። ብሓምሻይ ደረጃ ነቲ ፈልሲ መትከሊ ዝኾኑ ጠሊ ዓቀብቲ ስትራክቸራትን ድኹዒ ናይ ምቕራብ ስራሕቲ። ሽቶታት ሓምለዋይ ልምዓት ብዝተማልአ መንገዲ ንምፍጻም ዘኽእል ምልዕዓል ካብ ላዕሊ ክሳብ ታሕቲ እናተሳለጠ ከም ዝጸንሐ ዝገለጹ ምኽትል ሓላፊ ቢሮ ሕርሻን ሃፍቲ ተፈጥሮን ክልል ትግራይ፣ እቶም ተግባራት ዝመርሑን ዘፈጽሙን ኮሚቴታት ብምጥያሽ ናብ ተግባር ከም ዝተኣተወ ኣረዲኦም። ኣብ ክልል ትግራይ 72 ሚልዮን ፈልስታት ንምድላው ትልሚ ተታሒዙ ከም ዝነበረ ዝሓበሩ እቶም ምኽትል ቢሮ ሓላፊ፣ ክሳብ ሕዚ 42 ሚልዮን ፈልስታት ንተኸላ ብምድላው ካብ 8 ክሳብ 14 ሓምለ 2017 ዓመተ ምህረት ብስሩዕ መንገዲ ወፍሪ ሓምለዋይ ልምዓት ኣብ ትግራይ ብዕሊ ከም ዝሳለጥ ኣፍሊጦም። 42 ሚልዮን ፈልሲ ኣብ 35,000 ሄክታር መሬት ኣብ 807 ናይ ደን ቦታታት ማእኸል ተገይሩ ተኸላ ክካየደሉ ዝኽእል ኩነታት ክፍጠር ከም ዘሎ ኣንፈት ተቐሚጥና ኣለና። ክሳብ ሕዚ ዝሐሸ ዝናብ ዘለወን ውሱናት ወረዳታት ተኸላ ዘካየዳሉ ኩነታት ኣሎ። ዛጊድ እውን 3 ሚልዮን ተተኺሉ ኣሎ። ብጭቡጥ ግን ናይ ተኸላ ስሩዕ ናይ ተኸላ ስራሕትና ብቐንዱ ካብ ሓምለ 8 ክሳብ ሓምለ 14 ብዝተማልአ መንገዲ ተኸላና ክነጠቓልል ከም ዘለና ኣንፈት ኣቐሚጥና ኢና ንንቀሳቐስ ዘለና። ሶ ስሩዕ ተኸላ ዕለት 8 ኣብ ኩሉ ብፍላይ ኣብ ትሕቲ ግዜያዊ ምምሕዳር ትግራይ ዝርከባ ወረዳታት ማእኸል ዝገበረ ናይ ተኸላ ስራሕቲ ክካየድ እዩ ዝብል ከም ኣንፈት ኢና ኣቐሚጥና። ንሱ መሰረት ዝገበረ ተግባራዊ ምንቅስቃስ እውን ነካይድ ኣለና። እቲ ዝተዳለወ ፈልሲ ንምትካል ዘኽእል ቅድመ ምድላው ከም ዝተወገነ ምኽትል ሓላፊ ቢሮ ሕርሻን ሃፍቲ ተፈጥሮን ክልል ትግራይ ኣይተ ኣለም ብርሃን ሃሪፈዮ ንኢቲቪ ገሊጾም። ብቐንዱ ግን እቶም ረብሓታት ንነዳድን ኮንስትራክሽንን ንኢኮኖሚክ ረብሓ ዝብልዑ ናይ ፍራምረ፣ ንናይ ከተማ ፅባቐ ብዋናነት እውን ንናይ መፋስስ ልምዓት ስራሕትና እውን ዘገልግሉ ዝተፈላለዩ ዓሌታት ቤዚካሊ ፈልስታት ኢና ኣዳሊና ዘለና። ስለዚ እቲ ፐርፐስ ነናይ ባዕሉ ፐርፐስ ብዋናነት እቲ ዕላማ ብካሊእ ወገን ኣብቲ ባይታ መሰረት ዝገበረ እቲ ባይታ ዝቕበሎ ፈልሲ ምፍላስ፣ ብሳልሳይ ድማ ያው እቲ ሕብረተሰብ ቤዚካሊ ዲማንድ ዝገብሮም ፈልስታት ማእኸል ጌርና ኢና ነብል ኣለና። ስለዚ ኩሎም ዓይነት ረብሓታት ተሓሳቢ ዝገበሩ ዓሌታትን ዓይነታትን እዮም ፈሊሶም ዘለዉ። እዚኦም ንምትካል ዘኽእል ኩለመዳያዊ ምድላው ኦልሞስት እናተወደአ ዝኸደሉ ኩነታት ብቐንዱ ድማ ፅባሕ ድሕሪ ፅባሕ ነማልአሉ። ኦፊሻሊ ግን ከምቲ ዝበልኩኻ ዕለት 8 ብዝተማልአ ደረጃ ከም ክልል ናይ ተኸላ ስራሕትና ነካይደሉ ኩነታት እዩ ዝኸውን ማለት እዩ። ካብ 8 ክሳብ 14 ሓምለ 2017 ዓመተ ምህረት ኣብ ክልል ትግራይ ብዕሊ ንዝሳለጥ ወፍሪ ሓምለዋይ ልምዓት ኩሉ ሕብረተሰብ ንክሳተፍን ኣብ ዳግመ ሕውየት ሃፍቲ ተፈጥሮ እቲ ክልል እጃሙ ንከበርክት ጻውዒት ቀሪቡ። ንሎም ዘመን እዋን ክራማት ስዒቡ ብርክት ዝበሉ መናእሰይ ብሰናይ ፍቓድ ኣብ ሰናይ ተግባር ከም ዝተዋፈሩ ተሓቢሩ ኣሎ። ተረባሕቲ እቲ መርሃ ግብሪ ዝኾኑ ዜጋታት ብወገኖም ካብ ሰናይ ፈቃደኛታት መናእሰይ ብዝረኽብዎ ሓገዝ ተረባሕቲ ብዛዕባ ምዃኖም ገሊጾም ኣለዉ። ሙሉብርሃን ግርማይ ተወሳኺ ኣለዋ። ንሎሚ ዘበን እዋን ናይ ፈቃደኛታት መንእሰይ ኣብ ዝተፈላለዩ ሰናይ ተግባራት ከም ዝተዋፈሩ ተገሊጹ። ብፍላይ እውን ተምሃሮ ዩኒቨርሲቲ እዋን ዕረፍቶም ኣብ ትሕቲኦም ንዝርከቡ ተምሃሮ ብሰናይ ፍቃድ ትምህርቲ መጠናኸሪ ብምሃብ ብፅሒቶም እናተዋፅኡ ከም ዘለዉ ገሊጾም እዮም። በፊትም በቮለንተሪ ላይ ሰርቻለሁ። ከተማሪዎች ጋር እንዲያውም ይበልጥ ከሰራሁባት ቅድም ክብል ሰናይ ፍቓደኛ ኮይነ ሰሪሐ እየ። ኣብዚ ሓገዝ ብምሃበይ ብጣዕሚ ሕጉስ እየ። ካብኣቶም ዝወስዶ ፍልጠት ኣሎ። ኣነ ካብ ምምሃር ብዝሓለፈ ብመጠን ዓቕመይ ቢሮ ካብ ምግዛእ ጀሚሩ ይሕግዞም እየ። ስሜ ኢየሩስ ደምሰ እባላለሁ። የአዲስ አበባ ዩኒቨርሲቲ ሶስተኛ ዓመት የሶሻል ወርክ ተማሪ ነኝ። ኢየሩስ ደምሴ እየ ዝበሃል። ኣብ ዩኒቨርሲቲ ኣዲስ ኣበባ ሳልሳይ ዓመት ተምሃሪት ሶሻል ወርክ እየ። ሕዚ ዘሎ ክረምቲ ተምሃሮ ብምምሃር እየ እናሕለፍክዎ ዘለኹ። ሕጉስቲ እውን እየ። ተረባሕቲ እቲ መርሃ ግብሪ ዝኾኑ ተምሃሮ እውን ብዝረኸብዎ ዕድል ሕጉሳት ምዃኖም ብምሕባር፣ እቲ ሓገዝ ንቐጻሊ ዓመት ድሉዋት ኮይኖም ትምህርቶም ንምጅማር ከም ዘኽእሎም ኣረዲኦም እዮም። በትምህርት እኛ እንድናጠና፣ በስነ ስርዓት ተምረን እንድናድግ ብትምህርቲ ንኽንጥንክር፣ ብስርዓት ተማሂርና ንኽንዓቢ ትምህርቲ እናሃቡና እዮም ዝርከቡ። ንኻልኦት መሓዙተይ ከሕልፎ ዝደልዮ መልእኽቲ ትምህርቶም ንኽከታተሉ እዩ። በክረምት አንደኛ ነገር ከፍተኛ ድጋፍ እያገኘሁ ነው። ያውም ደግሞ አሁን በመማሬ ቀጣይ ዓመት ሚኒስትሪ ተፈታኝ ነን። ብመርሃ ግብሪ ክረምቲ ዝለዓለ ሓገዝ እናረኸብኩ እየ ዝርከብ። ኣብ ዝቕጽል ዓመት ሚኒስትሪ ክፍተን እየ። ንፈተና ዝኾን ሓገዝ ብፈቓደኛታት መንእሰይ ተምሃሮ ዩኒቨርሲቲ እናረኸብኩ እየ ዝርከብ። ወይዘሮ ጣፋጭ ታከለ እውን ነባሪት ከተማ ባህር ዳር እንትኾና፣ ንሰናይ ፈቓደኛታት መናእሰይን ንምምሕዳር እታ ከተማ ገዝኣን ሕድሳት ንኽረክብ ብተደጋጋሚ ሕቶ ምቕራበን ብምግላጽ፣ ኣዝዩ ከቢድ ኣብ ዝኾነ ጸገም ምህላወን ኣረዲአን እየን። ፍሳሽ አለው፣ ያፈስብኛል። ሁለተኛ ደግሞ እንዳለ ቀዳዳ ነው ቤቴ፣ ወዳድቋል፣ በጢሙ ተደፍቶ። ፈሳሲ ኣለዎ፣ የፍስስ እዩ፣ ወዳዲቑ እዩ፣ ውሕጅ ይኣትወኒ እዩ፣ ኣብ ጸገም እየ ዝርከብ። ስርሑለይ ኢለ ለሚነ እየ። ሕቶን መልሲ ዝረኸበን ገዝአን ሕድሳት ዝተጀመረለን ወይዘሮ ጣፋጭ እውን ዝተሰምዐን ስምዒት ከም ዝስዕብ ይገልጻ። አሁን መጥተው ስለሰሩልኝና ስላቃኑልኝ ደስ ሕዚ መጺኦም ስለ ዝሰርሑለይ ብጣዕሚ እየ ተሓጒሰ። ዕድል ሕድሳት ብምርካበይ ደስ ኢሉኒ እዩ። የቐንየለይ። ንሎሚ ዘመን እዋን ክራማት ስዒቡ ኣብ ዝተፈላለዩ ከባቢታት ሃገርና ብርክት ዝበሉ ተግባራት ብሰናይ ፈቓደኛታት መንእሰይ እናተወገኑ ከም ዘለዉ ተገሊጹ እዩ። ቀዳማይ ሚኒስትር ኣብይ ኣሕመድን ጉጅለ ልኡኾምን ብመበል 17 ጉባኤ መራሕቲ ሃገራት ብሪክስ ዕዉት ተሳትፎ ከም ዝነበሮም ግልጋሎት ኮሚኒኬሽን መንግስቲ ኣፍሊጡ ኣሎ። ኢትዮጵያ ጎና ጎኒ እቲ ጉባኤ ውፅኢታዊ ዘተታት ምስ ዝተፈላለያ ሃገራት ምስላጣ እውን ተሓቢሩ ኣሎ። ናዝሬት በሪሁ ዝርዝር ኣለዋ። መበል 17 ጉባኤ መራሕቲ ሃገራት ብሪክስ ንዝሓለፉ ክልተ መዓልታት ኣብ ብራዚል ሪዮ ዲ ጀነሪዮ ተሳሊጡ እዩ። እቲ ጉባኤ ኣብ ሽዱሽተ ቀንዲ ዛዕባታት ጠመተ ገይሩ ዝተሳለጠ እንትኸውን፣ ካብ ልዕሊ 40 ሃገራት ዝተውፃፅኡ ልዕሊ 4000 ኣጋይሽ ተሳቲፎምሉ እዮም። እቲ ጉባኤ ብፍላይ ኣብ ምትሕብባር ጥዕና ዓለም፣ ዘፈር ሰላምን ድሕንነትን ዓለም፣ ኣብ ንግድን ኢንቨስትመንትን ኣብ መዳይ ፋይናንስን ድማ ሰፋሕቲ ሓሳባት ዝተቐያየርሉ መድረኽ ኮይኑ ሓሊፉ እዩ። ኣብቲ መድረኽ ቀዳማይ ሚኒስትር ዶክተር ኣብይ ኣሕመድን ጉጅለ ልኡኾምን ዝተሳተፉ እንትኾኑ፣ ትካል ሕቡራት መንግስታትን ኣብ ትሕቲኡ ዘለዋ ትካላትን ቤት ምኽሪ ጸጥታ ሪፎርም ብምግባር ድምፂ ኣፍሪካን ካልኦት ኣህጉራትን ዝስምዐሉ ክኸውን ከም ዝግባእ እቶም ቀዳማይ ሚኒስትር ሓሳብ ምሃቦም ሚኒስትር ግልጋሎት ኮሙኒኬሽን መንግስቲ ዶክተር ለገሰ ቱሉ ኣብሪሆም እዮም። የኢትዮጵያን ብሔራዊ ጥቅም፣ የኢትዮጵያን ገለልተኝነት መርህ ማዕከል በማድረግ ብሔራዊ ረብሓን ገለልተኝነትን ኢትዮጵያ ማእኸል ብምግባር ዓለም ንኹሉ ከባቢ ምሕቋፍ ከም ዝግባእን ብፍላይ ድማ ድምፂ ኣፍሪቃ ኣብ ኩሎም ትካላት ማዕረ ተሰማዕነት ክረክብ ከም ዘለዎን ተሳትፎ ክረጋገጽ ከም ዘለዎን ኣጽንኦት ሂቦምሉ እዮም። ቀዳማይ ሚኒስትርና ብሓፈሻ ምስዘን ሃገራት ብዘሎ ምትሕብባር ኢትዮጵያ ተረባሒት እናኾነት ምምጻእን ብብርኪ ዓለም ለኸ ድማ ዘሎ ኢፍትሓዊ ቀረብ ፋይናንስን ልቓሕን ንምትዕርራይ እዞም ኣማራጽታት ወሰንቲ ምዃኖምን ኢትዮጵያ ብዝበለጸ ተረባሒት ከም እትኸውንን ተጊሃ ከም እትሰርሕን ጠመተ ሂቦም ተዛሪቦም እዮም። እቶም ሚኒስትር ወሲኾም፣ ተሳትፎ ኢትዮጵያ ኣብ መበል 17 ጉባኤ መራሕቲ ሃገራት ብሪክስ ዕዉት ግዜ ከም ዝነበሮ ገሊጾም እዮም። ክቡር ጠቅላይ ሚኒስትራችን ኢትዮጵያ ከዚህ በፊት የጀመረቻቸው በጣም ሰፊ ለዓለም ክቡር ቀዳማይ ሚኒስተርና፣ ኢትዮጵያ ቅድሚ ሕዚ ዝጀመረቶም ብጣዕሚ ሰፋሕቲ ንዓለም ኣብነት ዝኾኑ ጉዳያት ከም ዘለውን፣ እዚ ድማ ካብ ዘረባ ብዝሓለፈ ናብ ተግባር ቀይራ እናሰርሐት ምዃናን ኣስሚሮም ተዛሪቦም እዮም። ብሓፈሻ ተሳትፎ ኢትዮጵያን ጉባኤ መራሕቲ ሃገራት ብሪክስ ፕላስ ብጣዕሚ ዕዉት ነይሩ ኢልካ ምውሳድ ይከኣል። ኢትዮጵያ ጎና ጎኒ ጉባኤ መራሕቲ ሃገራት ብሪክስ ዝተፈላለዩ ውፅኢታዊ ዘተታት ምስ መራሕቲ ዝተፈላለያ ሃገራት ምስላጣ ሚኒስትር ጉዳያት ወፃኢ ዶክተር ጌዲዮን ጢሞቴዎስ ተዛሪቦም። ከብሪክስ ሰሚት ጎን ለጎን ከተለያዩ ሀገራት መሪዎች ጋር በጎንዮሽ ውይይት ተደርጓል። ጎና ጎኒ ጉባኤ ብሪክስ ምስ መራሕቲ ዝተፈላለያ ሃገራት ዘተታት ተኻይዶም እዮም። ኣብ ዝተኻየዱ ዘተታት ድማ ምስተን ሃገራት ዘሎ ፖለቲካዊ ርክብን ምትሕብባርን ንምጥንኻር ልውውጥ ሓሳብ ብምግባር፣ ኢትዮጵያ ኣብ ዝተፈላለዩ ስትራቴጂካዊ ጉዳያት ዘለዋ ቅዋምን ድሌትን እዘን ሃገራት ንኽርድኣን ንክሕግዛን ንምግባር ጽቡቕ ዕድል ፈጢሩ እዩ። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ክልቲኣዊ ርክባት ኢትዮጵያ ምስ እተን ሃገራት ዘለዋ ርክብ ጠመተ ከም ዝሃብሉ እቶም ሚኒስትር ጉዳያት ወጻኢ ገሊጾም እዮም። ኢትዮጵያ ልምድ፣ ቴክኖሎጂ፣ ኢንቨስትመንት ለማግኘት ከነ ኢትዮጵያ ካብዘን ሃገራት ልምዲ፣ ቴክኖሎጂ፣ ኢንቨስትመንት ንምርካብ ድሌት ኣለዋ። ዓርሳ ኣበርክቶ እትገብረሎም ድማ ዝተፈላለዩ ዓውድታት ኣለዉ። ኣብ ክልቲኣዊ ርክባት እውን ክቡር ቀዳማይ ሚኒስትር ምስዘን ሃገራት ዘሎ ርክብ ጠመተ ብምሃብ ዕላዊ ዑደት ዝተገበረለን ሃገራት ኣለዋ። ለውጢ ከባቢ ኣየር ካልእ መዛተይ ዛዕባ ጉባኤ መራሕቲ ሃገራት ብሪክስ ዝነበረ እንትኸውን፣ ኣብቲ መድረኽ ኣብ ጉዳይ ለውጢ ከባቢ ኣየር ጥንኩር ቅዋም ምትሓዙ ዝገለጻ ድማ ሚኒስትር ፕላንን ልምዓትን ዶክተር ፍጹም ኣሰፋ እየን። እንዲህ አይነት የትብብር መድረኮች ደግሞ ጠንካራ አቋም ሲይዙ ያየ ከምዚ ዓይነት መድረኻት ምትሕብባር ኣብ ለውጢ ንብረት ኣየር ጥንኩር ቅዋም ኣብ እትሕዝ ኢትዮጵያ ከም ሃገር፣ ንኣፍሪካ ከም ኣህጉር እውን ንዞባና ብተወሳኺ ንለውጢ ንብረት ኣየር ተቓላዕነቱ ልዑል ከም ምዃኑ ዓብዪ ትርጉም እዩ ዘለዎ። ምስዚ መዳይ ኣብ ጉባኤ ብሪክስ ብግልፂ እዩ ቅዋም ተታሒዝዎ። ብፍላይ ተቓላዕነት መሰረት ዝገበረ ዘይብዳህ ቁጠባ ኣብ ለውጢ ንብረት ከባቢ ኣየር ምህናፅ ከም ዘድሊ፣ ከም ኢትዮጵያ ዝበለ ንለውጢ ንብረት ኣየር ተቓላዕቲ ዝኾና ሃገራት ክለምዓ ኣለወን፣ ልምዓተን ዘላቒ ንክኾን ምትሕብባር ዓለም ዓብዪ ግደ ከም ዘለዎ ተላዒሉ እዩ። ብሓፈሻ ኢትዮጵያ ኣብ መበል 17 ጉባኤ መራሕቲ ሃገራት ብሪክስ ዝነበራ ተሳትፎ ዕዉት ምንባሩ ተገሊጹ እዩ። ሕዚ ድማ ዜና ዕዳጋ ይቕጽል። ሓፈሻዊ ሃፍቲ ባንኪ ንግዲ ኢትዮጵያ 2.3 ትሪልዮን ብር በጺሑ ተባሂሉ። ባንኪ ንግዲ ኢትዮጵያ ዓመታዊ ጉባኤ 2017 ዓመተ ምህረት ሎሚ ጀሚሩ ኣብ ኣፈጻጽማ እቲ ባንኪ ውጽኢታዊ ስራሕ ብምምዝጋብ ብጽሒት ዕዳግኡ ኣዕብዩ እዩ። ፕሬዚዳንት እቲ ባንኪ ኣቤ ሳኖ ኣብቲ እዋን ከም ዝሓበርዎ፣ ኣብቲ ዝተዛዘመ በጀት ዓመት ልዕሊ 515 ቢልዮን ብር ተወሳኺ ተቐማጢ ገንዘብ ብምእካብ ብሓፈሻ ተቐማጢ ገንዘብ ናብ 1.69 ትሪልዮን ብር ከም ዝበፅሐ እዮም ገሊፆም። ብመሰረት እዚ እቲ ባንኪ ብፅሒት ዕዳግኡ ናብ 49.6 ሚእታዊ ምብፅሑ ሓቢሮም ኣለዉ። ኣብዚ ሕዚ እዋን ባንኪ ንግዲ ኢትዮጵያ ልዕሊ 43.1 ሚልዮን ዓማዊል ዘለዎ እንትኸውን ሓፈሻዊ ሃፍቱ 2.3 ትሪልዮን ብር ከም ዝበፅሐ እቲ ባንኪ ዕላዊ ኣብ ዝገበሮ ሓበሬታ ኣመላኺቱ ኣሎ። ማእኸላዊ ባንኪ ሩስያ ዕላዊ ኣብ ዝገበሮ ሓበሬታ ብር ኢትዮጵያ ኣብ ውሽጢ ዝርዝር ሸርፊ ወፃኢ ከም ዘካተተ ኣፍሊጡ ኣሎ። እዚ ማለት ብር ናብ ሩብል ከምኡ እውን ሩብል ድማ ናብ ብር ምሽራፍ ዘኽእል ዕድል ዝፈጥር እዩ። በዚ መሰረት እቲ ባንኪ ን100 ብር ኢትዮጵያ 57.58 ሩብል ወይ ድማ ን1 ብር 0.57 ሩብል ተመን ሸርፊ ኣቐሚጡ ይርከብ። እቲ ባንኪ ንሸርፊ ብር ኢትዮጵያ ኮድ ቁፅሪ 230 ዝሃበ እንትኸውን በብዕለቱ ድማ ኣብ ተመን ሸርፊ ወፃኢ ኣካቲቱ ዘፍልጥ ይኸውን። ማእኸላዊ ባንኪ ሩስያ ንብር ኢትዮጵያን ሓዊሱ ገንዘብ ዝተፈላለዩ 12 ሃገራት ምስ ማእኸላዊ ባንኪ ሩስያ ዘለዎም ተመን ሸርፊ ንምቕማጥ ኣብ ውሳነ ምብፅሑ ቅድሚ ሒደት መዓልታት ከም ዘፍለጠ ይዝከር። ተመልከትቲ፣ ሕዚ ድማ ናብ ዜና ወፃኢ ኢና ክንሰግር። ፕሬዚዳንት ትራምፕ ብኔቶ ኣቢሎም ንዩክሬን መሳርሒ ኲናት ንምልኣኽ ከም ዝተስማዕምዑ ኣፍሊጦም ኣለዉ። ኣብ ቀጻሊ ሶኒ ኣብ ጉዳይ ሩስያ መግለጺ ከም ዝህቡ እውን ተገሊጹ ኣሎ። ንጸብጻብ ዓለምነህ ዋሴ፣ ዳሃብ ያሲን። ፕሬዚዳንት ዶናልድ ትራምፕ ዩክሬን ዘድልያ መሳርሒ ኣጽዋር ብኔቶ ኣቢሎም ንምስዳድ ምስ ትካል ቃል ኪዳን ትማሊ ሓሙስ ኣብ ስምምዕነት ምብጽሖም ኣፍሊጦም። ኔቶ ናይ ሰሜን ኣትላንቲክ ጦር ቃል ኪዳን እዩ። ትራምፕ ንሃገሮም ቴሌቪዥን NBC ብዝሃብዎ ቃለ መሕተት፣ ብመሰረት ስምምዕነት ኔቶ ንመሳርሒ ኣጽዋር ክኸፍል እዩ። ንሕና ንኔቶ ኢና ንሰድድ ዘለና። ነቶም ኣጽዋር እውን ኔቶ 100 ሚእታዊ ክኸፍል እዩ ኢሎም። ዶናልድ ትራምፕ ዋና ጸሓፊ ኔቶ ማርክ ሩት ትማሊ ካብ ፕሬዚዳንት ዶናልድ ትራምፕ ምርኻቦም ተፈሊጡ። ኣብ ገጾም ብዘስፈርዎ ርእይቶ እውን ዩክሬን ብዙሓት ጥይትን መከላኸሊ ኣየርን ክህልውዋ ንምግባር መራሕቲ ካብቲ ሕዚ ዝገብርዎ ዘለዉ ንላዕሊ ክሰርሑ ሎሚ ኣተሓሳሲበ እየ ኢሎም። ብተወሳኺ ምስ ፕሬዚዳንት ትራምፕ ተዘራሪበ እየ። ዩክሬን ዘድልያ ሓገዝ ንኽትረክብ ምስ ሓገዝተይ እውን ብቐረባ ይሰርሕ ኣለኹ ክብሉ ተዛሪቦም። ብዝተተሓሓዘ ዜና ሚኒስተር ወጻኢ ጉዳይ ኣሜሪካ ማርኮ ሩቢዮ ሃገራት ኣውሮፓ ካብ ዘለዎም ፓትሪዮት ሚሳኤል ባትሪታት ዝተወሰነ ንዩክሬን ከካፍሉ ንምግባር ይዛተዩ ምህላዎም ገሊጾም። እቶም ሚኒስተር ማሌዥያ ምስ ወጻኢ ጉዳይ ሚኒስተር ሩስያ ሰርጌን ላቭሮቭ ትማሊ ምስ ተዛተዩ ኣብ ዝሃብዎ መግለጺ ካልኦት መተኮስቲ ፓትሪዮት ሚሳኤልን ዕድላትን ኣለዉ ኢሎም። ቅድሚ ሕዚ መተኮሲ ሚሳኤል ፓትሪዮት ኣዚዞም ሕዚ ክቕበሉ ዝበሉ ሃገራት ንዩክሬን ብፈቓደኝነት ተዘመሓላለፉ ዝሓሸ ይኸውን ኢሎም። ፕሬዚዳንት ዶናልድ ትራምፕ መንግስቶም ንዩክሬን መተኮሲ መከላኸሊ ኣየር ንምስዳድ የጽንዕ ምህላው ዝገለጹ ኣብ መፈለምታ ዝቕነ ምዃኑ ይዝከር። ትራምፕ ኣብ ዝሓለፈ ረቡዕ ብዝሃብዎ መግለጺ መሳርሕታት ኣጽዋር ወላ እኳ ክባር እንተኾኑ ዩክሬን ስለ ዝሓተተት እንታይ ከም እንገብረሎም ክንርኢ ኢና ክብሉ ምዝራቦም ይዝከር። እቶም ፕሬዚዳንት ኣብ ትማሊ ቃለ መሕተቶም ሶኒ ኣብ ሩስያ ልዕል ዝበልዎ መግለጺ ከም ዘስምዑ ኣፍሊጦም። ብሩስያ ተሰሚዑኒ እዩ፣ ስለ ዝኾነ ሶኒ ኣብ ልዕሊ ሩስያ ዓብዪ መግለጺ ከውጽእ እየ ክብሉ እውን ተዛሪቦም እዮም። ክቡራት ተመልከትቲ፣ ማእዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ሳልሳይ ቤት ምኽሪ ከተማ ኣዲስ ኣበባ ራብዓይ ዓመት ዘመን ስራሕ ራብዓይ ስሩዕ ጉባኤ ምክያድ ጀሚሩ ኣሎ። ቀዳማይ ሚኒስትር ኣብይ ኣሕመድ ኣብ መበል 17 ጉባኤ መራሕቲ ሃገራት ብሪክስ ዕዉት ተሳትፎ ከም ዝነበሮም ግልጋሎት ኮሚኒኬሽን መንግስቲ ኣፍሊጡ። ካብ ዜና ወጻኢ፣ ፕሬዚዳንት ትራምፕ ብኔቶ ኣቢሎም ንዩክሬን መሳርሒ ኲናት ንምልኣኽ ከም ዝተስማምዑ ኣፍሊጦም ኣለዉ። እምበኣርከስ ተመልከትቲ፣ ማዕዲ ዜና በዚ ይዛዘም። ስለ ምክትታልኩም ኣዚና ነመስግን። ሰላም።